ሰላም ክቡራት ተኸታተልቲ፣ ከመይ ቀኒኹም? ሎማዓንቲ እውን ከምቲ ልሙድ ኣብ ሶሻል ሚድያ ኣዘራረብቲ ዘለዉ ሓደሽቲ ነገራት ክንርኢ ኢና። ናይ ጽምዶ ደጋፊ ድዩ? ቅንዕና ዘለዎ ተኾይኑ፣ why not? ንሕና መዋስብቲ፣ መጓየይቲ፣ መቃብርቲ። እዚኣቶምን ካልኦትን እናረኣና ክሳብ መጨረሻ ምሳይ ክትጸንሑ እናተላበኹ ድማ፣ እዚ ቻናል ሰብስክራይብ ዘይገበርኩም ሓደሽቲ ተኸታተልቲ ሃሊኹም ሰብስክራይብ እናገበርኩም ከምኡ ድማ ላይክ እናገበርኩም ንጀምሮ። ንቐጽል። ሰቐጥ ኣውረድ ሮማዕ። እሞ ሕዚ እስኪ ኣብ ሶሻል ሚድያ ብጣዕሚ መዘራረቢ ዘሎ ብዛዕባ ጽምዶ ዝምልከት ማለት እዩ፣ ኣርቲስታትና ናይ ትግራይን ናይ ኤርትራን ማለት እዩ ብኸመይ ዓይኒ ከም ዝምልከትዎን ከመይ ዓይነት ርድኢት ከም ዘለዎምን ኣቐዲሞም እንታይ ይሰርሑ ከም ዝነበሩን እስኪ ንስማዕ እዩ ካብ ኣንደበቶም። ኣነ እኮ ፖለቲካ ከይዛረበካ ስነ ጥበበኛ ስለ ዝኾንካ ኢለ። ናይ ጽምዶ ደጋፊ ዲኻ? ናይ ጽምዶ ደጋፊ። ቅንዕና ዘለዎ ተኾይኑ፣ ሕጂ ካምፓላ ዝረኣኽዎ ቅንዕና ዘለዎ ጽምዶ እዩ። ከምኡ ተኾይኑ፣ why not? ከመይ ብሓደ ምስ ስነ ጥበበኛታት ኣለዉ ዶ? ምስ እንመን ብሓባር ትሰርሑ? ሙዚቀኛታት እዮም መብዛሕትኦም። ደረፍቲ ይመፁ። ደረፍቲ ብዝሓለፈ ሄለን መለስ መፅያ ነይራ፣ ዳዊት ሽላን መፅዩ ነይሩ። ምስኦም እኳ ቀዲመ ቅድሚ 10 ገለ ዓመት እውን ዱባይ ተራኺበ ብሓደ ይሰርሕ ነይረ እየ ምስኦም ኣነ። ይመፁ ኣብኡ ንራኸብ። ግን most of ምስቶም ስነ ጥበበኛታት ኣብ ስቱድዮ ኢና ንራኸብ። በዛ ኣጋጣሚ ክገልፀልኪ ናይ ኤርትራውያን ሙዚቃ 50 ፐርሰንት ጌጋ ይኽላል ኣብዚ እዩ ዝስራሕ። ኣብ ኢትዮጵያ? ኣብ ኢትዮጵያ እዩ ዝስራሕ። ኣዲስ ኣበባ ብዙሕ ግዜ ሙዚቃ ክሰርሑ ከቀናብሩ ገለ ከም ዝመፁ። ኣብቱ ስራሕ እሱ ንሕና ተሳተፍቲ ኣለና። ናይ ኩሎም ማለት እዩ። ስለዚ ኣርትን ፖለቲካን በበይኑ እዩ ምዃኑ ትፈልጦ እውን ካብዚ እዩ። ብጣዕሚ ሓያል ፖለቲከኛ፣ እዚስ ናይ እከለ ፖለቲካ ደጋፋ እዩ ትብሎ ደራፍስ፣ ንሕና ሙዚቃ ክንሰርሐሉ ኢኻ ትርኢ፣ ወይ ሓቢርና ክንራኸብ ገለ ኢኻ ትርኢ። ስለዚ ኣርትን ፖለቲካን በበይኑ እዩ። ሓደ ስነ ጥበባዊ ቃልኣብ ተወልደመድህን እንታይ ኢሉ መስለኪ ኣብ ዱባይ? ታምራት ሓወይ ኢሉኒ፣ ኤልያስ፣ ኣርት እኮ ዶብ ኣይፈልዮን እዩ ኢሉኒ። ሓቅኻ ኢለ። እዋእ፣ ሓቀይ እንተኾይነ ደኣ እሞ ሓንቲ ደርፊ ኣላ ክራር ዘይትሰርሓ። መሳተፊ ቤት ገይሮም። ሕራይ ኢለ፣ ሻው ዝተሰርሐት ሙዚቃ ነይራ፣ ከማን ኣይወፀትን። I don't know እንታይ ከም ዝኾነ ኣይወፅኣን፣ ግን ክሻዕ ክራር ሰሪሐላ። ኣብ ድሕሪት ክመልሰካ ሓንቲ ናይ መወዳእታ ሕቶ ክሓተካ እየ። ጽልኢ ኮና ንዘርኢ ዘለና፣ እቲ ቆይምናሉ ዘለና ኢና ንሕብር ዘለና ኢልካኒ እሞ፣ ንስኻ ጽልኢ ዘይትዘርእ እንተ ደኣ ሃሊኻ፣ ናይ ትግራዎት ደርፊ ትሰምዕ ዶ? ትድነቐሉ ስራሕ ህልወካ ዶ ናቶም? ሃገራዊ ክኸውን ይኽእል፣ ፍቕራዊ ዝኾነ። ዝፈትዎም ዘድንቖም ከማን ኣለዉ። ኣብነት? ንኣብነት፣ ኣብርሃም ገብረመድህንን ዘመን ኣለምሰገድን ስርሖም፣ ወላ እቲ ኣርቲስቲክ ባህርያቶም ከማን ይድነቐሉ። እንታይ ዓይነት ካብቲ ደርፍታቶም ገለ ወይስ ንኹሉ ብሓፈሻ ኢኻ ትፈትዎ? ብሓፈሻ ከም ስነ ጥበባውያን፣ ኣብ ኣርት ዘለዎም ብቕዓት ከም ዝኾነ ናይ ትግርኛ ደርፊ ይሰምዖ እየ፣ የስተማቕሮ እየ ደርፎም። ስለዚ ኢንጆይ ትገብሮ። እዋ። ሕጂ ካምፓላ ካልኣይቲ መቐለ በላ። ብዙሓት ኤርትራውያን ስለ ዘሎ ብዙሕ ትግርኛ ቋንቋ ዝዝረበሉ ዓዲ ይመስለኒ። ብጣዕሚ። ካብ ኣፍሪካስ ካብ ትግራይን ኤርትራን ቀጺሉ። እዋ። ሓቂ ድዩ? እዋ። ናይ መናመን ዓድታት ስደተኛታት ኣለዉ ብበዝሒ? ሕጂ ኢትዮጵያውያን ኣለዉ። ኢትዮጵያውያን ካበይ ዝኸዱ? ኢትዮጵያውያን most of ደቂ ጎጃም ኣለዉ። ኧረ፣ ኦኬ። ኣዎ፣ most of። ተጋሩ ኣለዉ ኣለና፣ ብጣዕሚ ብዙሓት። ሞር ኤርትራውያን ኣለዉ። ሞር ኤርትራውያን ኣለዉ። ተብኡ ዘሎ ኤርትራዊ፣ ከምዚ ንብሎ ፖለቲካ፣ ከምዚ ንስኻ ትግራዋይ፣ ንስኻ ኤርትራዊ፣ ከምኡ የለን ኣብኡ። ከምኡ የለን። ዘራኸበካ ሓደ ዕላማ ኣሎ፣ ስደት ኣሎ። እቲ ስደት ከመይ ጌርና ብሓባር ኮይንና ንፍንጽሖ፣ ከምኡ እዩ። ሕጂ ኣብቲ ኣነ ዝሰርሐሉ፣ I don't know ኣብ ካልእ፣ ኣብቲ ኣነ ዝሰርሐሉ ምስ ብዙሓት ኤርትራውያን ንራኸብ ኢና። Most of እንዳ ምስኦም እዮም ዝበዝሑ። ከመይ ጌርካ ትሰርሕ፣ ከመይ ጌረ እዚኣ የድምያ፣ ከመይ ጌርና ሓቢርና ንሰርሕ፣ ከመይ እንታይ ንኸውን፣ እዚኣ ጥራሕ እያ እታ ዕላል። ካልእ እንትን ፖለቲካ ገለ የለን፣ የለን፣ የለን። ማለት ከም ትተሓዋወሱ ዶ ኩልኹም ሓደ ዓዲ ዶ ትመስሉ? ተጋሩ ዶ ትመስሉ? እወ፣ ቀዲሙ ኣብኡ እዩ ተጀሚሩ እቲ ዶ? ጽምዶ። ኣሕዋት፣ እሞ ከም ትሰምዖ ዘለኹም እቶም ኣርቲስታት ናይ ትግራይን ናይ ኤርትራን ኣቐድም ኣቢሎም ቅድሚ እቲ ናይ ጽምዶ ኩነታት ሕዚ ምጅማሩ ማለት እዩ፣ ቅድሚኡ ሓቢሮም ይሰርሑ ከም ዝነበሩን ካሊእ ዓይነት ስለ ፖለቲካዊ ቅዋም ወይ ከዓ ፖለቲካዊ ድጋፍ ተቃውሞ ገለመለ ዝበሃል ነገር ከም ዘየለን ኩላቶም ድማ ሓቢሮም ከም ዝሰርሑን እዮም እናተናገሩ ዝርከቡ። ኩላቶም ድማ ነዞም ኣርቲስትና ድማ ክብሪ ይግብኦም እዩ ማለት እዩ። ኩሉ ግዜ ንሰላም፣ እዚ ህዝቢ እዚ ክንደየናይ ንሰላም ጻምእ ከም ዘለዎ ዘርእየካ ነገር ስለ ዝኾነ ማለት እዩ። ሕዚ ድማ ነቲ ሰላም፣ ነቲ ዝመጽእ ዘሎ ካብ ተንኮል ነጻ ተኾይኑ እዚ ሰላም እዚ ኩላትና ዘይንድግፈሉ ምኽንያት የለን። ሕዚ እውን እቶም ኣርቲስታትና እውን ኣቐዲምና ኢና ተጸማሚድና ጸኒሕና እዮም ዝብሉና ዘለዉ ከም ሰምዖ ዘለኹም እሞ ኩላትና ከዓ ነዚ ሰላም እዚ ክንደፍአሉ እዩ ዝግበአና ማለት እዩ። ካብ ተንኮል ነጻ ኮይንና ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ከዓ ጽምዶ ኣብ ከባብታት ዶብ ብጣዕሚ ብዝደመቐ ኩነታት እናቐጸለ እዩ ዝርከብ እሞ እስኪ ዝኾነ ቪድዮታት ተሎ እስኪ ርኢናዮ ንመለስ። ኣሕዋት፣ ካብዚ ደርፊ እዚ ሲ ሓንቲ ዝተመቸወትኒ ነገር እኒኣ። ንጻወት እንዶ ንተሓዋወሰ ዘመን ክምለሰ ዝበሎ ዘን ኣዴታት ኣብ ናይ ክልቲኡ ህዝብታት ማለት እዩ። ዘን ኣዴታት ዝበሎ ፈጣሪ ሰሚዖም መቸም እንታይ ይሰኣኖ ኮይኑ ንፈጣሪ ነዚ ህዝቢ እዚ ንክልቲኡ ከምቲ ናይ ቅድሚ ሕዚ ዝነበረ ብቦምብ ብተተኳሲ ብካሊእ ዘይኮነሲ ብሰላም ብዕምባባ ብፈንድሻ ብካሊእ ዓይነት ነገራት ብጽቡቕ ነገራት ንተሓዋወሰሉ ዘመን የምጸልና እየ ክብለኩም ዝደሊ ክቡራት ተኸታተልቲ። እስኪ ንቐጽል። ኣነ ኣብዛ ዛላምበሳ ተወሊደ ዓብየ ሕጾት ትበሃል ዓዲ። ንሕና መዋስብቲ፣ መጓየይቲ፣ መቃብርቲ፣ ከብትና ብሓደ ይሰትያ፣ ደቅና ብሓደ ይውዕሉ። ንሕና ጽቡቕ ዝነበርና ሰባት ኢና። ሕጂ ግን 5 ዓመት እዚ ህዝቢ እዙይ ተፈናቒሉ ናብቱይን ናብቱይን እናበለ ነይሩ። ሕጂ ኣነ ኣሕዋተይ ኣለዋኒ፣ ሓንቲ ዓዲ ቀይሕ ኣላ፣ ሓንቲ ሰንዓፈ ኣላ። ግን ክንራኸብ ኣይንኽእልን፣ ክንራኸብ ኣይከኣልናን። ብሓደ ተቓሊስና፣ ብሓደ ደሚና፣ ብሓደ ጎይና። ሕጂ ግን ንዛ ሰላም እዚኣ ብጣዕሚ ህዝቢ ይኹን ንሕና ንኹን ህዝቢ ክንራኸብ ኣለና። ንዛ ሰላም እዚኣ ብጣዕሚ ክንሕልዋ ኣለና። ንሕና መሬት ኣይኮነን ዘባእሰና ዘሎ፣ ብሓደ ሓደ ፖለቲካ እዩ ዘባእሰና ዘሎ እምበር መሬት ዝበሃል ዘባእሰና ነገር የለን። መሬትና ንፈልጦ፣ መሬቶም ይፈልጡ እዮም። ብሓደ እየን ከፍትና ዝውዕላ፣ ብሓደ ከፍትና ይውዕላ፣ ብሓደ ደቅና ይውዕሉ። ሕጂ ግን ንዛ ሰላም እዚኣ ንሓልዋ፣ ንሓልዋ ብሓደ ኮይንና ኩላህና ላዕሊ ታሕቲ ኢልና ንሓልዋ። ይኣኽለና። እወ ኣሕዋት፣ እዚ ትሰምዕዎ ዘለኹም ናይዘን ኣዴታት ምኽሪ ማለት እዩ። ናይዘን ኣዴታት ዘረባ፣ እንድዒ ብቻ ፈጣሪ እንታይ ይሰኣኖ ኮይኑ እዚ ነገር እዚ ሲ ቀጻሊ ሰላም፣ ቀጻሊ ልምዓት፣ ካብ ተንኮል ነጻ ዝኾነ፣ ካብ ካሊእ ዓይነት ሴራ፣ ካሊእ ዓይነት ነገራት ዘየምጽእ ኮይኑ ነዚ ህዝቢ ንኽልቲኡ እፎይ ዘብል ሓበራዊ ዝኾነ ልምዓት፣ ሓበራዊ ዝኾነ ዕቤት፣ ሓበራዊ ዝኾነ ምትሕልላይ ካብ መቐለ ናብ ኣስመራ ዝበሃለሉ ኩሉ ደኣ እምበር ካሊእ ዓይነት ነገር ዘይፍጠረሉ መስመር ይግበሮ እየ ክብለኩም ዝደሊ። ሕዚ እውን ኩላትና ግን ነዚ ነገር እዚ ናይ ሰላም ዘመርቲ ክንከውን ኢና ክብለኩም ይደሊ። ክቡራት ተኸታተልቲ፣ እስኪ ሓንቲ ኣደ እኒኣዋ ኣብዚ ዝበልኦ እስኪ ሰሚዕና ንመለስ። ደስ ይበልኩም። ምስ ኣዴና ተራኺብና። ተመስገን ፈጣሪ። ንኹሉ ሰብ ሰናይ። ኣሕዋት፣ ያው፣ ከምቲ ዝበልኩኹም ተራኺብና እኒና፣ ሓንቲ ብሓደ ኢና መፂና ምስ ዝሓወዲ። እና ተራኺቡ እኒኦ፣ ምስ ማዘር ተራኺቡ። እስከ ማዘር እንታይ ይስምዒኪ? ወይ ደስ ኢሉኒ፣ እዚ ሓጎስ ደስ ኢሉኒ። ምስ ኤርትራ ጠስምን መዓርን ክኸውን እስራኤል ከይደ ጸልየ እየ። ተመስገን፣ ተመስገን። እስከ ማዘር፣ ደስ ኢሉና፣ ደስ ኢሉና፣ ደስ ኢሉና። ብጣዕሚ ደስ ኢሉና። በቃ ኣመና በቃ ሓጓስ በቃ ንብዓት ይመስል ብጣዕሚ። ቴንዳ ናብራ ኣብቂዑ፣ ህዝቢ ንህዝቢ ተረዳዲኡ፣ ናብታ ውቅብቲ ከተማ። ኣሕዋት፣ እሞ ከም ትርእይዎ ዘለኹም እዚ ቪድዮታት ኣብ ካልኣይ ዙር ጽምዶ ካልኣይ ምዕራፍ ማለት እዩ፣ ኣብ ዛላምበሳን ከባቢኡን ዝተገበረ ዝነበረ ናይ ኣሸንዳ ገለመለ ተሓዋዊሱ እቲ ህዝቢ ክልቲኡ ዘርኣዮ ዓይነት ባህርያት፣ ዘርኣዮ ዓይነት ታሕጓስ፣ በቃ እንታይ እሞ እዚ ህዝቢ እዚ ሲ ብግዲ ተገዲዱ ተፈላልዩ ከም ዝጸንሐ እምበር ኣብ ውሽጡ ግን ኣብ ሓሳቡ ግን ኩሉ ግዜ ሓው ከም ዝኾነ፣ ሓው ህዝቢ ከም ዝኾነ፣ ኩሉ ግዜ ተሓባቢሩ ተሓላልዩ ብሓደ ክነብር ዝኽእል ህዝቢ ከም ዝኾነ እዩ ኣርእዩና ዘሎ ማለት እዩ። ክቡራት ተኸታተልቲ፣ ሕዚ እውን እዚ ሰላም እዚ ክቕጽል ተኾይኑ ኩላትና እዚ ሰላም እዚ ብዘይካ ምንም ተንኮልን ካሊእ ነገራትን ኩላትና ንሰላም ክንዝምር ይግበአና እዩ ክብለኩም ዝደሊ ክቡራት ተኸታተልቲ። እሞ ኩላትና ናይ ሰላም ዘመርቲ ንኹን፣ ናይ ዕቤት ናይ ልምዓት ዘመርቲ ንኹን። እዚ ህዝቢ እዚ ኩሉ ግዜ ሰላም ኮይኑ፣ ኩሉ ግዜ እፎይ ኢሉ ዝሓድረሉ፣ ብሓደ በሊዑ ሰትዩ፣ ብሓደ ውዒሉ እፎይ ኢሉ ደስ ኢልዎ ዝውዕለሉ ግዜ የምፀሉ እዩ ክብለኩም ዝደሊ ክቡራት ተኸታተልቲ። እንተ ኣነ ግን ኣብ ዛዚመ ኣለኹ። ሰሰናዩ ኩሉ ግን ንዓኹም ይምነየልኩም። ሰላም።